እዛ ናይ ሕጂ ዝሰርሓ ቪድዮ ፍሉጥ ደቂ ኣንስትዮ ክጸልኣን እየን። ልዕሊ ደቂ ተባዕትዮ ደቂ ኣንስትዮ የፍርሓ። ንመን? ንኣዕዋፍ። ተመራመርቲ ኣብ ሸውዓተ ከተማታት ኤውሮጳ ኣብ ልዕሊ 37 ዓሌታት ኣዕዋፍ መጽናዕቲ ኣካይዶም ነይሮም። ሕጂ ኣብቲ መጽናዕቶም ኣዕዋፍ ልዕሊ ደቂ ተባዕትዮ ንደቂ ኣንስትዮ ከም ዝፈርሓ ደምዲሞም ኣለዉ። ሕጂ ደቂ ኣንስትዮ ክቐርበአን እንከለዋ ዝያዳ ይፈርሓ። ከመይ ገይሮም እዮም ኣጽኒዖሞ? እተን ኣዕዋፍ ደቂ ተባዕትዮ ክቐርብወን እንከለዉ ኣውሕሻ። ደቂ ኣንስትዮ ቀርባ እንከለዋ ይነፍራ። ናይ ደቂ ተባዕትዮ እውን ይነፍራ እንድየን፣ ግን ናይ ደቂ ተባዕትዮ ይሓይሽ ኣብቲ ርሕቀት ማለት እዩ። ስለዚ ሲ ኣዕዋፍ ልዕሊ ደቂ ተባዕትዮ ንደቂ ኣንስትዮ ከም ዝፈርሓ ደምዲሞም ኣለዉ። ካልእ እዞም ስነ ፍልጠታውያን ዘጽንዕዎ ነገር እንታይ እዩ ነይሩ? እዘን ኣዕዋፍ ምናልባሽ ንደቂ ተባዕትዮን ንደቂ ኣንስትዮን ሲ የለልኦም ከይህልዋ ኢሎም ሓደ ዓይነት ክዳን ከዲኖሞም። ኣብኡ እውን ነፊረን። ዋላ እውን ነተን ደቂ ኣንስትዮ ጸጉረን ሸፊኖመን እንከለዉ፣ ሓደ ዓይነት ክዳን ምስቶም ደቂ ተባዕትዮ ተኸዲነን እንከለዋ፣ እተን ኣዕዋፍ ዝያዳ ንደቂ ኣንስትዮ ከም ዝፈርሓ ኣስተብሂሎም። ክሳዕ ሕጂ ግን ስለምንታይ ከምኡ ምዃነን ምስጢር እዩ ኮይንዎም ዘሎ። ብሓፈሻ ግን ኣዕዋፍ ዝያዳ ንደቂ ኣንስትዮ ይፈርሓ።